ብጣዕሚ እዩ ዝውታፍ ልበሃል ወዲ እኒኦ መርከ ማለት ኣብዚ ናይ ካብኡ እንዳትሕሽ ክሪ ደለኹ ለለ። ኣነ ለለ እንዳትሕሽ። የፀበኸ ወይ? ተፈላለየ። ብጣዕሚ እዩ ዝተፈላለየ። ሞስ ክመፀካ ደሎስ ንስኻ በመይ ኢኻ ትቕበሎ? ናይ ካራክተር ኣፈላለ። ኣይ፣ ሕዚ እንታይ ድዩ፣ ከም ኣብቲ ኣርት ሃሊኻስ ዝኾነ፣ ሕዚ ዝኾነ ሃናፃይስ ፅቡቕ ህንፃ ንክሃንፅ ዝኸዶ ክያደታት ኣሎ። መዓልቲ መዓልትስ በቃ ዝኾነ ዘመሓየሾም ነገራት ክህሉ ግዴታ እዩ። ዝኾነ ስራሕ ማለት እዩ፣ ኣብ ስራሕ ዘሎ ሰብ። ከምኡ ልክዕ ድማ ኣነ ሞያይ ዝበልዐሉ፣ ዝመሓደረሉ ኩሉ ነገረይ እሱ እዩ። ዋላ እውን ዘምህረሉ እሱ እዩ። ሶ፣ ሓደሽቲ ነገራት ዝመፁ ወይ ሓድሽ ነገር ወይ ካራክተር ተፈለየ ትመፅእ ተለስ፣ ተዘየፅኒዕካስ ዋጋ የብልካን ማለት እዩ። ተመሳሳሊ ተዘይኸውን እውን ይምረፅ። ከም ሓደ ኣክተር ኣነ ኣድቫይስ ክገብር ዝደሊ፣ ተፈላለየ ካራክተር ተዝኾነ ይምረፅ ይብል። ኣነ ፊልም ሜከር ክኾነ ኢለ ሓሲበ ይፈልጥ። ብሱር የብለካ ኣለኹ ማለት እዩ። ግን ሰብ ክርእየካ ተሎ ኣክተር ተትኾን ይብለካ ወይ ሕዚ ሕና ኣይኮናን፣ ኣነ ኣይኮንኩን፣ ናይ ሰዓረ ኣይኮንኩን ሪፍሌክት ዝገብር ወይ ዘንፀባርቕ ዘለኹ። ሕዚ ሰብ ወዲ 19፣ ወዲ 20፣ ወዲ 21፣ ወዲ 22 ገለ ኮይነ በቃ ማለት ናይ ባዕለይ ስታይላት ይኽተል ወይ ናይቲ ሙቪ ንሪኦም ቀጥታ እንዳምፀና፣ ሶሪ፣ ናብ ክዳንና ንኣትዎ ማለት እዩ። ኣከዳድናና ክኾን ይኽእል እዩ፣ ገለምታት ሄር ስታይልና ክኾን ይኽእል እዩ፣ ገለ ጠቕላላ ልውጥ ዝበለ እዩ ነይሩና ይብል። ብባዕለይ ሕዚ ኮይነ ክሓስቦ ተለኹ ማለት እዩ። እና ዝብለካ ሰብ እንታይ እዩ? ፊልም ሜከር ተትኾን ንስኻ ወይ ፊልም ተትሰርሕ። እዚ ፊልም ሜከር ክብለካ ሕዚ እዩ እቲ ቋንቋ እምበር፣ ኣብ ኮንካ ፊልም ዘይትሰርሕ እዩ። ድራማ ዘይትሰርሕ መንገዲ ኢኻ ኣቲኻ ማለት ድላ እንትን? ኣይኮነን። ንዓይ ሕዚ እንታይ ይገብሩኒ? ናብ ቲያትር እየ። መጀመርያ ቲያትር ኢኻ ትሰርሕ። ቲያትር ኢኻ ትኣቱ። እዚ ናብ ቲያትር። ንዓይ ግን ቅድሚ ቲያትር ገለ ምጅማረይ ዝኾነ ሰብ ፊልም ካስት ገይሩኒ። መን ተዋሳኢ ኮንካ ስራሕ ኢሉ ማለት። ቅድሚ ሕዚ እንዲያም ኣብ ቀረባ ግዜ ኣብ ኢንተርቪው እንዳውጋዕኸ ነይረ። እና ብቻ ከምኡ ኣለካ፣ ካስት ይገብረኒ እሞ፣ ኣነ ይፈልጥን፣ ግን በቃ፣ ዋ፣ ብጣዕሚ ትገርም፣ ግን ንሪኦ ነበርና ኢና ኣንፀባሪቐ ይመስለኒ። እቲ ፊልም ዝሪኦ ነበርኩስ፣ እዚ ናይ ፍቕሪ እዩ ነይሩ እቲ ፊልም እና ናይ ፍቕሪ ገለ በቃ ማለት ኤጅ ባዕሉ እውን፣ እቲ ዕድመ ባዕሉ እውን ከምኡ ፍለርት ትገብረሉ ግዜ እዩ ማለት፣ ትጀናጀነሉ ገለ ገለ እዩ። እና ከቢድስ ኣይኮነን፣ ሃርድ ትብሎ ነገር ኣይኮነን፣ ቅልል ዝበለ እዩ ነይሩ ንዓይ፣ ክሰርሖ ክኢለ ማለት እዩ። ብጣዕሚ ኣፕሪሼት ገይሩኒ ገለ፣ እዚ ራይተር እና ዳይሬክተር እዩ ነይሩ፣ ብጣዕሚ ኣፕሪሼት ገይሩኒ። ግን ብጣዕሚ ዝገርም ዝገጠመኒ እንታይ ድዩ፣ ሰዓማ ኢለምኒ። ኣጓየያ ገለ ከምዚ ናይ ህንዲ ፊልም፣ ከምዚ ናይ ህንዲ ፊልም ማለት እዩ። ኣጓየያ ገለ። እና ኣጓየ ክሓዛ ኢልና ኣጓየ ሕዝያ ገለ። እዚ ብድሕሪት ካሜራ ስለ ዘሎ ሳውንድ ኦፍ እዩ እሞ፣ ሳውንድ ኢፌክት እዩ ክኣቶ ተባሂሉ፣ ሕዚ ብድሕሪት ኮይኑ ይዛረበኒ ዘሎ። ሰዓማ ኢልና። እና ሸክ ኢልያ። ከመይ ቀኒኹ ከላ ገለ ኢለ። ደቢርዎም ማለት እዩ። ይትርውን እዮም ዘሎ። ኣዳ ፋሚ ኣነቓላ። ንሕና ፊልም ተወፂኻ ሲ ንዓኻ ተጋጨሙስ ኣቴንሽን ናይ ሰባት ኣቴንሽን ንምርካብ ሰባት ፃዕሪ ይገብሩ። ከምኡ ዓይነታት ነገራት ለይወፅ ኣለዉ። ብጣዕሚ ኣይ ድዩ መሲልካ ሕዚ? እቲ ናይ ሶሻል ሚድያ ንእሽተይ፣ እቲ ናይ፣ በተለይ እቲ ናይ ፌስቡክ ንእሽተይ፣ እቲ ሰብ ኣብኡ ግዜ ስለ ዘሕልፍ፣ ኣንቢበ፣ እዚ ፈሊጠ፣ ተረዲኡ፣ ኣስተላሲሉ ኣይኮነን ክስታይ ዝገብር። እዛ ብናይ እንዳተሕሽ ነበረ ኣብቲ ናይ መርሃዊ ካራክተር ሕዚ ክንደይ እንታይ ዘይተባህለ። ኔትፍሊክስ እዩ ፕሮዲስ ገይርዎም። እዚኣቶም ኢሉሚናቲ እዮም። ኢሉሚናቲ እዮም እዚኣቶም። ኣይ፣ ይገብረልና ዝብል ኣይኮነን፣ ግን ጽባሒቱ ክርእየካ ተሎ መንገዲ ግን ማዕረ ምስ መንገዲ ኢኻ ትኸድ ዘለኻ። ማለት ኔትፍሊክስ ዝኣክል ፕሮዲስ ገይርካ ሲ በይንኻ ኣይትኸድን ኢኻ። ተናእሰት ሃመር ኢኻ ትሕዝ፣ ብስር ንኢሳት ተባሂላ ማለት። ሶ፣ ትርድኢት እውን ማለት ተገናዘበ ኢኻ እኮ ሰብ። ትፈትዮ ፊልም እንታይ እዩ በዚ ኣጋጣሚ ብንዓኻ? ኣነ ሂንዲ ፊልም እየ ዝፈቱ። ማለት ሂንዲ ፊልም ብጣዕሚ ይፈቱ። ኣብ ሂንዲ ፊልም ኮይኑ ግን እዚ ናይ ብበነና ገይሮም ዝቐትሉ ፊልም ኣይኮንኩን ዝፈቱ ኣነ። እዚ ማእኸል ዕዳጋ ጌርኩም ከ ትፅሕፉ ዶ? እዚ ንኣብነት ነዚ ኤጅ እዚ ላቭ ስቶሪ ክትፅሕፍ ተለኻ ነዚ ኤጅ እዚ ኢልካ ትሓስቦ ኢኻ። ንዝኾነ ኤጅ ድማ ከምህረልካ ከም ዝኽእል ትፈልጥ ኢኻ። እዚ ዝኾነ መሪፅካ ኣለኻ ማለት እዩ። ታሪክ ክትፅሕፍ ተለኻ እውን ብኡ ልክዕ ዝኾነ መሪፅካ ኣለኻ፣ ኣቺቭ ክትገብሮ ዝደለኻ ወይ ክትዕውቶ ዝደለኻ ነገር ርኢኻ ኣለኻ ማለት እዩ። ሶ ኣይተርፍን እዩ ክብለካ ደልየ። ሓገዝ ግን ይተርፍ። ዝሕግዘካ ኣካል ግን ኣይክህሉን ማለት እዩ። ትኽክል። እዚ ሓደ ሻዕ ዝኾነ ኣክተር እንታይ ይብሉስ ብጣዕሚ ደስ ዝበለኒ። ኣነ እውን ኩሉ ግዜ ዝብሎ ከምዚ፣ ንሕናስ ዮሃንስ ንኹን እሞ ኢየሱስ ዝመስሉ ቆልዑ ክንፈጥር ኢና። ማለት ምስሊ ናይ እግዚኣብሔር እስካብ ዝሓዝናስ ንሕና ዮሃንስ ተኾይና ኣጥሚቆ ሳላ ዝሓለፈ ዮሃንስ መጥመቅ ኢየሱስ ክርስቶስ መጺኡ ኣድሒኑና ማለት እዩ። ሶ ከምኡ ክትኮን ክትክእል ኣለካ ማለት እዩ። መንገዲ ክትጸርግ ክትክእል ኣለካ ማለት እዩ። ናተይ ርድኢት እውን ኩሉ ግዜ ንሱ እዩ ማለት እዩ። ብጣዕሚ ደስ። ዝኾነ ፊልሚ ወይ ካራክተር ክዓብሊልካ ሲ ኣብ ሪል ህይወትካ፣ ኣብ ትኽክለኛ ህይወትካ ተንፀባርቅካዮ። ኣነ ሕዚ ነደይ መርከብ ፈለማ ክንሰርሕ ተለና ቁፅሪ ሓደ ፍንዳታ ፍንዳታ ይጫወትና ልኢኹለይ ሃይልሽ እናንበብኩ እየ እኒኹ ንገዛ ሒዘ ከይደ። ካብኡ ማዘር ሰዓረ ትብለኒ፣ ኣይሰምዓን ዘሎ ተመስገን። ሰዓረ እታ ኮንኪ ንማዘር ግደፍ እሞ እታ ኮንኪ ክብላ ማለት እዩ። ቁልሕ ኢልካ ኣይትሪኣ፣ እናኮረየትካ ተነይራ እናተፀሪፍካ ተነይርካ ከምዚ ኢልካ ትውዳእ ትውዳእ ስርዓት እዩ በቃ እዚ። በቃ ማለት በቃ ትኾሪኻ ሓቂ ተላዕ ተባሂልካ ከምዚ ኢልካ ተላዒልካ ደቅስ ተባሂልካ ትድቅስ ከም ዘለካ ከምኡ እዩ። ቁልሕ ኢልካ ኣይትሪኣ። እታ ኮንኪ ኢለያ ግን ዕርያ ኣይሰምዕ እንታይ ዘለካ ኢላትኒ። በቃ ይመፅእ ኣለኹ ይመፅእ ኣለኹ ኢለ፣ ምክንያቱ ርግዕ ዝበለ ሰብ ዝኾነ ካራክተር እታ ኮንኪ ትዝ ኢልኒ ምስ ማዘር ኣለካ። ናስዓረ ዘመሊስካ ከባቢ። ከቢድ ሓደ ሓደ ሻዕ ካራክተር።